ውሳነ ናይ ምሃብ ጸገማት ናይ ምፍታሕን ጽቡቕ ምርጫ ናይ ምምራጽን ዝኣመሰሉ ስራሕቲ ኣእምሮ ብብቕዓት ክትፈጽም ትደሊ ዶ? መብዛሕቲና ከይተረድአና ንኣእምሮና ብዝተፈላለየ መንገድታት ንጎድኦ ኣለና። ካብ ናይ ስልክን ኮምፒተርን ጨረር ጀሚርካ ክሳብ ዓበይቲ ወልፍታት ዝኣመሰሉ ልምድታት ኣእምሮና ከም ውሳነ ምሃብ፣ ጸገማት ምፍታሕ፣ ስምዒትካ ምቁፅጻርን ዝተሓላለኹ ነገራት ምርዳእን ዝኣመሰሉ ከበድቲ ተግባራት ንኸይፍጸም የተዓናቕፎ ኣሎ። ይኹን እምበር ኣእምሮና ከም ሓድሽ ክሕደስን ናብ ዝነበሮ ክምለስን ካብኡ ሓሊፉ እውን ክዓቢ ዝኽእል ተፈጥሮ ዘለዎ ኣካልና ስለ ዝኾነ ከም ሓድሽ ክንከናኸኖን ክንሕድሶን ንኽእል ኢና። ኣብ ናይ ሎሚ ቪድዮ ኣእምሮኻ ካብ ዘለዎ ደረጃ ብዕፅፊ ክትዕብየሉ እትኽእል 10 ወሰንቲ ነጥብታት ክነግረካ እየ። ነዞም 10 ነገራት ብጥንቃቐን ብትዕግስትን ሰሚዕኻ እንተደኣ ተግቢርካዮም ድማ ዘይእመን ለውጢ ክትረክብ ኢኻ። እቲ መበል 10 ነጥቢ ብዙሓት ከም ስንፍና እንሪኦ ግን ድማ ንዓሚ ምሕሳብና ዓብዪ ግደ ከም ዘለዎ ተመራመርቲ ዝምስክሩሉ ሜላ እዩ። ነዚ ቻናል ሓደሽቲ እንተደኣ ኮይንኩም ሰብስክራይብ ብምግባር ጀምሩ። ነዚ ቪድዮ ድማ ላይክ ብምግባር ጀምርዎ። ኣእምሮ ንምሕዳስ ዝሕግዙ 10 ነጥብታት። ቀዳማይ ንርእስኻ ትነግሮ ኣለውጥ። እዚ ወሳኒ ነጥቢ እዩ። ክሳብ ሎሚ ብብዙሕ ነገር ክትሓልፍ ከለኻ ብሕርቃን ይኹን ብጣዕሳ ንባዕልኻ ብዙሕ ዘይግባእ ቃላት ተዛሪብካ ክትከውን ትኽእል ኢኻ። ሓደ ዝሕዝን ሓቂ ክነግረካ ኣእምሮ ካብ ማንም ንላዕሊ ሰሚዑ ዝኣምኖ ሓደ ኣካል እንተደኣ ሃልዩ ንስኻ ጥራይ ኢኻ። ስለዚ ንኣእምሮኻ ከም ሓድሽ ክሰርሕ እንተደኣ ደሊኻ ንርእስኻ ትዛረቦ ቃል ተጠንቀቕ። ንኣብነት ሓደ ነገር ክገብሮ ኣይኽእልን እየ ካብ ምባል ሓደ ነገር ከመይ ጌረ ክገብሮ ከም ዝኽእል ክመሃር እየ እንተደኣ ኢልካ ኣእምሮኻ ንባዕሉ ነቲ ነገር ክዳሎ ይጅምርን ይነቓቕሕን እዩ። ኣብዚ ክተስተውዕሎ ዝደሊ ነገር ንርእስኻ ሓሶት ተዛረብ ማለት ኣይኾንኩን። ዘይትኽእሎ ነገር ይኽእል እየ እንተደኣ ኢልካ ርእሲ ምትላል እዩ ዝኸውን። ስለዚ ንርእስኻ ሓሶት ዘይኮነስ ተስፋን ሓቦን ክትነግሮ እዩ ዝግባእ። ካልኣይ ቪዥዋላይዜሽን ወይ ድማ ብምናብ ምስኣል። መዓልታዊ ን5 ደቂቕ ዝኣክል ነቲ ክትበጽሖ ትደልዮ ነገር ኣእምሮኻ ከስዕሎ ጀምር። ተመራመርቲ ከም ዘረጋገፅዎ ዘይተፈጥረ ነገር ኣእምሮ ክስእል ዝኽእል እንኮ ፍጥረት ወዲ ሰብ ጥራይ እዩ። እዚ ፍሉይ ተፈጥሮ ድማ ብጽቡቕ ይኹን ብሕማቕ ዓብዪ ለውጢ ዘምጽእ ክእለት እዩ። ስለዚ ነቲ ሓይሊ እዚ ኣእምሮኻ ንምንቃሕ ተጠቐመሉ። ናይዚ ጥቕሚ ድማ ንኣእምሮ ተስፋ ምሃብ ጥራሕ ዘይኾነስ ንነገራት ድሉው ክኾን ስለ ዝገብሮ እዩ። ሽቱኻ ክፍጸም ከሎ ክስእሎ ኣለካ። ኣብ ውሽጥኻ ናይ ሓጎስ ስምዒት ይፈጥር። እዚ ድማ ንኣእምሮ ንስራሕ ድልው ይገብሮ። እዚ ልምምድ እዚ ነተን ናይ ኣእምሮ ውሃያታት ካብ ምንቕቓሕ ሓሊፉ ዝደለናየ ነገር ናብ ርእስና ንምስሓብ ዓብዪ ሓይሊ እዩ። ግን ድማ ሓደ ክርሳዕ ዘይብሉ ነገር እዚ ልምምድ ምስ ስራሕ ክኸውን ኣለዎ። ኮፍ ኢልካ ምምናይ ጥራይ ለውጢ ከምፅእ ኣይኽእልን። ሳልሳይ እተመስግነሉ ነገር ፀሓፍ። ምድሪ ገለ ምስጢራዊ ሕግታት ኣለዋ። ካብኣቶም ሓደ ንዘለዎ ይውሳኾ ዝብል እዩ። ተወሳኺ ነገር ንምርካብ ኣለኒ ንምባል የድሊ። ኣለኒ ንምባል ድማ ዘለና ነገር ክንቆፅር ይግባእ። ኣብ መንጎ ሃብታምን ኣብ ድኻን ዘሎ ፍልሊ ኣለኒ ምባልን ዘይምባልን እዩ። ኣብ መንጎ ዘማርሩን ዘመስግኑን ዘሎ ሰባት ፍልሊ ድማ ዘመስግኑ ሰባት ዘለዎም ይቆፅሩ፣ ዘማርሩ ድማ ዘይብሎም ይቆፅሩ ምዃኖም እዩ። ስለዚ ኣመስጋኒ ሁን። ዘለካ ጸጋ ቆፂርካ ነፍሲ ወከፍ ጸጋ ድማ ኣብ ወረቐት ፀሓፎ። እዚ ድማ ኣብ ግዜ ጸገምን ፈተናን ንኽትረጋጋዕ ይሕግዘካ። በብመዓልቲ ምስ እተመስግን ኣእምሮ ኣብ ውሽጡ ፖዘቲቭ ኢነርጂ ከመንጩ ይጅምር። ራብዓይ ንኣሽቱ ልምድታትካ ቀይር። ህይወት ብልምዲ እያ ትህነፅ። ኣእምሮ ድማ ነዚ ይጥቀመሉ እዩ። ግና ብሓደ ግዜ ዓበይቲ ልምድታት ምህናፅ ማለት ኣይኮነን። ዓብዪ ህንፃ ናይ ኣንእሽቱ ጥዋት ውፅኢት እዩ። ልክዕ ከምኡ ድማ እዞም ንእሽቶ ልምድታት ንኣእምሮ ንነገራት ብዝለመዶ መንገዲ ጥራይ ንኸይርኢ ንኽዓብይን ይገብርዎ። ንኣብነት ካብ ድቃስ ምስ ተሳኻ ንዝተወሰነ ግዜ ስክሪን ዘይምርኣይን ካልኦት ከም ዝመሰሉ ለውጥታትን ምትግባር። ሎሚ ዘለናዮ ኩነታት ናይ ቅድሚ 5 ዓመት ዝነበረና ልምዲ ውፅኢት እዩ። ስለዚ ህይወትካ ክትቀይር እንተደኣ ደሊኻ መጀመርታ ልምድኻ ቀይር። ንኣእምሮኻ ካብቲ ዝለመደ ዑደት ኣውፃእዮ። ሓምሻይ ጽቡቕ ዘረባታትን ትምህርትታትን ስማዕ። እዚ ብቐጥታ ምስ ሕቡእ ክፍሊ ኣእምሮኻ ወይ ድማ ሰብኮንሽስ ማይንድ ዝተተሓዘ እዩ። ኣብ ሕቡእ ክፍሊ ኣእምሮ ክሳብ 7 ዓመት ዘሎ ፍልጠትና ተዓቂቡ ይተርፍ።
ድሕሪኡ ድማ ብንቑሕ ኣእምሮና ንገብሮ ነገር ነቲ ሕቡእ ኣእምሮ ምእዛዝ ድማ ይኸብደና። ነዚ ክፋል ኣእምሮ ንምሕዳስ ድማ ሓደ ሜላ ኣሎ። ሓሳብ ቶሎ ከይቀያየርካ ኣብ ሓደ ሓሳብ ንነዊሕ ሰዓት ምጽናሕ እዩ። ብፍላይ ክንድቅስ ከለናን ካብ ድቃስና ምስ ተሳናን ዘሎ 30 ደቂቕ እዚ ሕቡእ ኣእምሮና ክፉት ዝኾነሉ ግዜ እዩ። ስለዚ ቅድሚ ምድቃስካ ጽቡቕ ዘረባታትን ትምህርትታትን እናሰማዕኻ እንተደኣ ደቂስካ ንኣእምሮኻ ጽቡቕ ፍልጠት ትምግቦ ኣለኻ ማለት እዩ። እዚ ድማ ነቲ ብንእስነትካ ዝኣተወ ዝተበላሸወ ፍልጠት ይትክኦ። ሻድሻይ ዶፓሚን ዲቶክስ። እዚ ማለት ነቶም ብጌጋን ብቕልጡፍን ሓጎስና ዝህቡና ነገራት እናርሓቕና ምምጻእ ማለት እዩ። ካብ ወልፍን ዝተፈላለዩ ነገራትን ዝርከብ ቅልጡፍ ሓጎስ ንኣእምሮ ኣዝዩ እዩ ዝጎድኦ። ዶፓሚን ናይ ሓጎስ ሆርሞን እዩ። ብተፈጥሮኣዊ መንገዲ መጠኑ ክልቃእ ከሎ ጽቡቕ እዩ። ኮይኑ ግና ብጌጋ መንገዲ ወይ ድማ ከም ቲክቶክ፣ ፖርኖግራፊ ወይ እውን ካልኦት ፀወታታት ልክዕ ክሳብ ንስን እንተደኣ ተጠቒምናሉ ቀፂሉ ዘሎ ሰዓት ናብ ዕንወት እዩ ዝወስደና። ስለዚ ሎሚ ብዘይ ሶሻል ሚድያ፣ ብዘይ ጃንክ ፉድ፣ ብዘይ ሞባይል መሓዝን ምውዓል ሞክር። ነዚ ድማ መጽሓፍ ብምንባብ ወይ ድማ ስፖርት ብምስራሕ ተካእዮ። ሻብዓይ ተመስጦ ወይ ድማ ማይንድፉልነስ ተለማመድ። እዚ ንኣእምሮ ነፃ ናይ ምግባርን ኣብዚ ሕጂ ሰዓት ኣብ ዘሎ ነገር ጥራይ ናይ ምትኳርን ጥበብ እዩ። ካብ ጭንቀትን ሕሉፍ ሓሳባትን ተለቓቕካ ምስቲ ሕጂ ዘለኻዮ ከባቢ ብስምዒት ጥራይ ናይ ምውሃድ መንገዲ እዩ። እዚ ንኣእምሮ ጥንካረ ይህቦ፣ ፍርሒ ይቕንስ፣ ንርእሰ ምትእምማንካ ድማ ይዕብዮ። መዓልታዊ ን5 ደቂቕ ዝኣክል ካብ ጫውጫውታ ወፂኻ ተመስጦ ተለማመድ። ሻብናይ ሓድሽ ክእለት ተምሃር። እዚ ንኣእምሮ ናይ ምፍታን ጥበብ እዩ። ኣእምሮ ናይ ወዲ ሰብ ከም ዝልጠት ፕላስቲክ እዩ። ዝያዳ ብዝተቓለሰ መጠን ድማ እንዳሰፍሐ ይኸይድ። ስለዚ ንርእስኻ ፈትኖ። ዝተፈላለዩ ቋንቋታት ተምሃር ወይ ድማ ናይ ሒሳብ ስልሒታት ስራሕ። መብዛሕትኡ ግዜ ሰለልቲ ወይ እውን ስፓይስ ንኣእምሮኦም ንምብላሕ ብዙሕ ቋንቋታትን ክእለታትን ይመሃሩ እዮም። ንስኻ እውን ኣእምሮኻ ንምሕዳስ ሓድሽ ክእለት ወይ እውን ጥበብ ወይ ከዓ ቋንቋ ተምሃር። ታሽዓይ ስፖርታዊ ምንቅስቓስ። ኣእምሮ ምስ ሰብነት፣ ሰብነት ድማ ምስ ኣእምሮ ጥቡቕ ዝኾነ ርክብ ኣለዎም። ምንቅስቓስ ሰብነት ንኣእምሮ ከም ዘነቓቕሕን ከም ዝሓስብን ናይ ምግባር ዓቕሙ ኣዝዩ ልዑል እዩ። ስለዚ ስፖርት ምስራሕ ወሳኒ ነጥቢ እዩ። ግን ድማ ናይ ግድን ከቢድ ስፖርት ክኸውን የብሉን። ምጉዓዝ ንባዕሉ እውን እኹል እዩ። እዚ ድማ ስምዒትካን ዓቕሚ ምዝካርካን ንምምሕያሽ ይሕግዘካ። 10ይ እኹል ድቃስ ምድቃስ። እዚ እቲ ዓብዪ ቦታ ዝሕዝ ነገር እዩ። ብዙሓት ከም ስንፍና ንሪኦ፣ ግን ድማ ንኣእምሮ ወሳኒ ዝኾነ ነገር ድቃስ እዩ። ኣብ ግዜ ድቃስ ዋላ ሰውነት ይዕረፍ እምበር ኣእምሮ ኣዝዩ ብዙሕ ስራሕ ይሰርሕ። ካብ ድቃስ ክትለዓል ከለኻ ኣእምሮኻ በሊሕን ሓድሽን ዝኸውን ድማ በዚ ምኽንያት እዩ። ስለዚ ንጥንካረ ኣእምሮኻ እኹል ድቃስ ምድቃስ ኣዝዩ ኣገዳሲ እዩ። ነዚ ቪድዮ እንተደኣ ፈቲኹሞ ንብዙሕ ሰብ ንኽበፅሕ ላይክ ምግባር ኣይትረስዑ። ነዚ ቻናል ሓደሽቲ እንተደኣ ኮይንኩም ድማ ሰብስክራይብ ብምግባር ስድራናትናኹኑ። ክሳብ መወዳእታ ስለ ዝተኸታተልኩምኒ ኣዝየ ዘመስግን። ኣብዚ ዘለኹምዎ ሰናይ ቅንያት።